እንታይ ኣይኮነን ሕጂ እንተኽኢልካ እዚ ንሰንበትና ስለ ዝኾነ ትሕት በል ማለተይ ትሕት ንንባብ የበር ንኻልእ ኣይበልኩን። እንደገና እዚኣ ሓሰብኮ ነይረ ከምዚ ትሕፍር ወይ ገዚ ተስሕቅ ገለ ዓይነት ምዃና። ድሓሪ ግን እዚ ትሕት በል ንዓራት ኣይኮነን ንንባብ ጥራይ ገለ ሓቆም እዮም ሰባት። ኣይሓፍረክ እንዲ ገለ ድሓን ሰባ ምሻለካ ናይ ንሰንበት ቁሩብ ሽወያ ፈኾስኮስ ምሽ ማለት ፈኾስኮስ ትበሃል ከምዚ ምሻለካ ፈኾስኮስ ብሕማቕ ዘይኮነስ ዋላ ኣብ እኽሊ ከማን ኣዴታትና ኩኩ ክገብራ ክቁምጥዓ ከለዋ ብውሕድ ማይ ገለ ተሪር ምሽ ሕምባሻ ክኸውን ከሎ ፍኹስ ገለ ኬክ ክኸውን ከሎ ከዓ ማራ ፈኾስኮስ። ስለዚ እዚ ንሰንበትና ፈኹስ ደብል ዕላል ተዕለልናስ እንታይ ኣለዎ እስከ በሉ ንቐፅል ዶ? ሕራይ ኣነ ዝገርመኒሲ እዚ ሉልን እዚ ሉል ኣብዚ ካቲማትና ገለ ኣብ ጌፃት እንዳይተኣሽሙ ገለ ንሪኦ እዚ ሉል ዩ ኖ ሉል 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 ዘንፀባርቕ ሉልን እዚ ርሳስንሲ ካብ ሓደ ማዕድን እዩ ተሰሪሑ ኢሎም ሞታ ካብ ሓደ ከሰል ካብ ፈሓም እዩ ተሰሪሑ። ግን እቲ በቃ ሉል ክኸውን ክህብርም ብዝገብሮ ምንቅስቃሳት እቲ ከዓ ተሃኪዩ ርሳስ ኮይኑ ብዝፀንሖ ፅንሕታት ኣብ መንጎኦም ዘሎ ናይ ሰማይን መሬትን ፍልልይ ግርም እዩ ዝብለካ እምበር ንሓስን እቕረታ ሉልን ርሳስን ካብ ሓደ ባእታ እዩ ተሰሪሑ ካብ ከሰል። እዚ ከዓኒ እንታይ ድያ ትብል? ሉልን ርሳስን ካብ ከሰል ዝተባህለ ማዕድን እዩ ተሰሪሑ። ከምዚ ብሩኽን ርጉምን ነፋግን ለጋስን ሓቀኛን ወሽላኽን ስሱዕን ሃያብን ተንኮለኛን ጉርህን ፃዕራምን ህኩይን ጨቋንን ተጨቋንን ደላይ ፍትሕን መንጣሊ ፍትሕን ዩ ኖ እዚ ክትሪኦ ከለኻስ በቃ ከምዚ ሰብ ኢኻ ከም ከሰል ተሰሪሕካ ኣለኻ ማለት እዩ። እቲ መበገሲኻ እሱ እዩ። ከም መፅሓፍ ቅዱስ እውን ከም ዝብለና ካብ ጭቃ ኢና ተሰሪሕና። ድሓሪ ግን እቲ ባህሪኻ ናይ ሉል ባህሪ ድህልወካ ዋላ ንግዜያዊ ናይ ከሰላዊ ባህሪ እሱ እዩ እቲ ፍልልይና። ናብ ንሰንበትና ዳ ንመለስ። ኩሉ ግዜ ሶሪ መምሃራንና ዝፅሕፍሉ ቻርኮልን ዓፅምና ዝስርሓሉ ባእታ እውን ሓደ እዩ። እዚ ካልሲየም ሳልሰይቲ ኩሉ ግዜ ኣፍቃሪቱ ንምድላይ ዝወፈረ ማዕድን እዩ እዩ ዝበሃል። ማዕድን ከፍቃሪት ኣለዎ ድዩ ትበሉኒ? ኣብ ማዕድናት ዘሎ ምድብባር መዓት እዩ። ማዕድናት መብዛሕትኦም እዋን ካብ ሓደ ባእታ ወይ ካብ ብዙሓት ባእታ ይስርሑ። ከም ኩሉ ነገር ከም ኩሉ ዝተፈጠረ ነገር ካብ ሓደ ኣቶም ኣለዎ። ሓደ ባእታ እንታይ ይበሃል ብትግርኛ ኤግዛክትሊ ኣቶም ድሓን ዋላ ነርዓሞ። ኣብቲ ኣቶም ከዓኒ እንደገና እንታይ ኣሎ? ኒውትሮንስ ፕሮቶንስ ኣለዉ። ሕጂ እቲኦም በዓል ኒውትሮንስ ፕሮቶንስ ኣብቲ ዙርያ ናይቲ ይሕንበቡ ማለት እዮም። እዞም ዓዋሉ በዓል ኒውትሮንስ ፕሮቶንስ ሽዑ ብፍላይ እቲኦም ኤሌክትሮንስ ይደዋውሩ ማለት እዩ። ሕጂ I don't know why እቲ ናይ መጨረሻ ቀለቤት ናቶም ሸሞንተ ተዘይመሊኡ ካብ ምፍትታሽ ምድዋር ዓዲ ይውዕልን እዮም። ማዕድን ማዕድን እኮ ሸምሸም ኣሎ። ባይ ዘ ወይ ጋዝ ፈሳስን ንቑፅን እዩ ኣካል ናይ ማዕድናት ማለት እዩ፣ ናይ ኣቶም ዝሰርሑ። ሕጂ ኣብኡ እንታይ ኣሎ? እቲኦም ገለ ማዕድናት they are stable፣ ከምዚ እዚኦም ስቴብል ዝበሃሉ ሸሞንተ፣ እቲ ናይ መወዳእታ ካትም ናቶም ሸሞንተ ዝመልአ ዘይግድሾም ጋዛት ኣለዉ። ከም በዓል ኦክሲጅን፣ ናይትሮጅን ገለ መለ ከዓ እቲ ሸሞንተ ስጋዕ ዝመልኡ ይምልኡ ኣይምልኡ ስቕ ኢሎም ከምዚኣ ከምዚኣ ክብሉ ውዕሉ ማለት እዩ። ግን ድሓን ጠቒሞምና ኣለዉ። በዓል ማይ ገለ ይኾንኖ ኦክሲጅን H2O፣ ሓደ ኦክሲጅንን ምስ ክልተ ሃይድሮጅን ተዋሲቡስ ማይ ይኾነልካ ማለት እዩ። ስለዚ ኣብኡ እውን ኮሸምሸም ኣሎ። ብዝኾነ እንታይ እዩ፣ ኣፍቃሪቱ ንምድላይ ዝወፈረ ማዕድን ከይረኸባ ከዓ ጠጠው ኣይብልን። ክንደይ ዓመታት ግን ኣይረኽባን ከ እዩ። ፀርጊ ናይ ዩራኒየም ጀስት ሓደ ሲንግል ባእታ እዩ። ግን እንደገና ካብ ክልተ ምስ በኣልካዮ ከዓ እሱ እዩ እቲ ኣቶሚክ ቦምብ ገለ መለ ደስርሕ። ብዝኾነ ክረኽባ ተኮይኑ 2030 ዓመት የድልዮ። ሕጂ ይስተር እዩ ዝበሃል። ከምዚ ጎይታ የሱስ ክርስቶስ ክውለድ ከሎ እንተ ደኣ ሓደ ዩራኒየም ጉዕዝኡ ጀሚሩ ሲ ለሽ ክብል ሲ ጌና 12 ዓመት ተርፈሎ ማለት እዩ። ብኻልእ ኣዘራርባ ናይ መዓድን ገለመለ ገለገለ ዋ ከምኡ ግጥሙና ድኾኑ ንሕና እኳ ገጣጢምና ወዲእናዮ ምሽ ሓንስከብ ዝኾነ ዩራኒየም ከይተበርበረ ከሎ ቀጠልያ ኮምፕላሲዮን እዩ ዝወዲ። ሕጂ ማለት ከምዚ ከይተመስርሐ ከሎ ፈፂምካ ካብ ብኢድካ ኣይትሓዝን እዩ። ስለዚ ኣብ ከባቢ ኮንጎ ትርከቡ ኣሕዋትና ጠንቀምቀም ከይትብሉ፣ ኮንጎ ጫማ ኣይኮንኩን ዝብለኩ፣ ሃገረ ኮንጎ ትርከቡ ኣሕዋትና ጥንቅቕ ኢልካ ክትሓዝ ዘለዎ ማዕድን ምዃኑ በዚ ኣጋጣሚ እዚ ከዘኻኽረኩም ደሊ። ናይ ወርቂ ብሻ ተመክሮ ኣለኒ ግድሾ ናይ ገለ ደለኒ ዋላ ሓደ ከምኡታት ኣይሰምዐን። ንዝሓወይ ወፊርካ ውዒልካ ተመሊስካ ትሕቆፈሉ ዓራትን መርዓትን ከላትካሲ ቢራን ወድረን ኢድካ ትቆራመድ ንዓደኣ ኣይፋልካ። ካልእ ናብ ካልእ ደኣ ንሕለፍ። ብዘይካ ኣልማዝ ወርቅን ሉልን ነሓስን ካልኦት ብክልተ ወይ ልዕሊኡ ባእታታት ዝተሰርሑ ማዕድናት እዮም። መስርሒ ፓውዛ ማለት ርጭት ካብ ዝኾኑ ባእታታት ሓደ እዩ። ማግኔዝየም ይበሃል። ናብ ኣካላትና ከዓ ብፉል፣ ሓምሊ፣ ስጋን ኣቢሉ ይኣቱ። ፈራሕ ተተኪሱ ደኣ በሉ ይኣቱ ነበረ። ከምኡ ድብል ነበረ። ናይ መን ደኣ ክንወስድ? ካልእ ዓርኪ ሓረስታይ እዩ። ተቐጥቂጡ መሕረሲ ማሕረሻ ካብ ዝኸውን ኣቑፂሩ እዩ። ጥንቲ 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 እዩ ቆሪፁ ኣቑፂሩ። እንታይ ይበሃል እስከ? ሓፂን። ናቱ ደም ዋሕዲ እንተለካ ንሱ ተውሒድካ ደም ዋሕዲ ኣለካ ትበሃል። ደሓር ግን ደሓን እዩ። ምስ ፀገምካ ቅድም መጀመርያ ከብዲ ክትበልዕ ኢኻ ትጓየ። ድሕሪኡ ግን ቀስ ኢልካ ብሓምሊ፣ ዓደስ፣ ፍረታት ገለ እንዳበለ ይሓቁፈካ። እሱ እውን ብዝኾነ ኣልማዝ ዝተባህለ ናይ ሓበሻ ሽም ምስ ሰማዕኹ ዳ ቁሩብ ተደዓዒሰ እምበር፣ እስከ እዚ ኩሉ ናይ ማዕድን ኣስማትሲ ከም ንበዓል ፖታስዮም፣ ፎስፎረስ፣ ካልስዮም በል፣ ማግኔዝዮም፣ ዚንኮ ገለ ኩሉ እኮ ናይ ሰባት ኣስማት እዩ። በሉ እስከ።